ከመይ ኣምሲኹም ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ሶኒ 15 ነሓሰ ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ጴጥሮስ መንግስ ኣርእስተ ዜና። ሎም ብዝተገብረ ምርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ ሸውዓተ ተፋንዮም። ሓድሽ መልከፍቲ HIV ኤድስ ንምግታእ ንቑሕ ተራ መንእሰያት ክዓዝዝ መዘኻኸሪ ቀሪቡ። ኣብ ንኡስ ዞባታት ናቕፋን ኣዶብሓን ኣብ ምክልኻልን ፍወሳን ሕማም ትራኮማ ዘተኮረ ስልጠና ተዋሂቡ። ኣብ ፕሬዚደንታዊ ምርጫ ኬንያ ምክትል ፕሬዚደንት ዊልያም ሩቶ ከም ተዓወተ ኣቦ ወንበር ኮሚሽን ምርጫ እታ ሃገር ገሊጹ። ሩስያ ጸጥታ ሓውሲ ደሴት ኮርያ ንምውሓስ ምስ ሰሜን ኮርያ ከም እትተሓባበር ገሊጻ። ኣብ ሱዳን ብሓደጋታት ኣዕለቕለቕ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ማይ ተመናይ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,137 በጺሑ ኣሎ። 9,966 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 68 ድማ ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 15 ነሓሰ 2022። ሓድሽ መልከፍቲ HIV ኤድስ ንምግታእ ንቑሕ ተራ መንእሰያት ክዓዝዝ መዘኻኸሪ ቀሪቡ። ወኪል ኤሪና ዮናታን ዕብዮ ንዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ሓድሽ መልከፍቲ HIV ኤድስ ንምግታእ ተራ ሕብረተሰብ ብሓፈሻ፣ ንቑሕ ተራ መንእሰያት ድማ ብፍላይ ክዓዝዝ ጨንፈር ሚኒስትሪ ጥዕና ዞባ ማእከል ኣዘኻኺሩ። ኣብቲ ጨንፈር ሓላፊ ኣሃዱ ቁጽጽር ሕማም HIV ኤድስን ብስጋዊ ርክብ ዝመሓላለፉ ካልኦት ሕማማትን ኣቶ ሳልሕ መሓመድ ስዒድ ንኤሪና ኣብ ዝሃቦ ሓበሬታ፣ ንጥፈታት ምክልኻል፣ ምምርማርን ፍወሳን ናይቶም ሕማማት ኣብ ኩለን ትካላት ጥዕና ከም ዝካየድ ብምሕባር፣ ነዚ ቀዛፊ ዝኾነ ሕማም HIV ኤድስ ንምክልኻል ምሕራምን ኩሉ ዘድሊ ጥንቃቐታትን ክግበር፣ ከምኡውን መከላኸሊ ሜላታት ክዝውተር ተላብዩ። ዝበዝሐ HIV ዝሰግረሉ ኣገባባት እዚ ዘይውሑስ ስጋዊ ዝምድና እዩ። እቲ ካሊእ ከም ገለ ኣገባብ መተሓላለፊ ይጥቀስ ደኣ እምበር፣ ዘይውሑስ ስጋዊ ዝምድና እቲ ዝለዓለ ምእታዊት ወይ ዝኾነ HIV ከመሓላልፈሉ ዝኽእል መንገዲ ብዘይውሑስ ስጋዊ ዝምድና እዩ። ስለዚ ኣብ ምክልኻል ዘድሃበ ክንብል ከለና፣ ኩሎም ዜጋታት ውሑስ ስጋዊ ዝምድና ከም ዝህልዎም ምግባር እዩ። እዚ ኸኣ እንተኽኢሎም ተሓሪሞም ክነብሩ፣ HIV ንከይሓልፎም ዝኾነ ዘይውሑስ ስጋዊ ርክብ ከይገበሩ ክቕጽሉ፣ ኣይከኣሉን ሓዳር ገይሮም ምስ በዓል ቤቶም ጸኒዖም ክነብሩ። እታ ሳልሰይቲ ኸኣ እዚ እንተዘይተኻኢሉ ውሑስ ብዝኾነ መንገዲ ብግቡእ ኮንዶም ክጥቀሙ ኣለዎም ኢና ንብል። ስለዚ ኣብዘን ሰለስተ ነጥቢ እዚአን ዜጋታት HIV ንከይሓልፎም ንጽዕር ማለት እዩ። ኣብ ዞባ ማእከል ኣብ ዝሓለፈ ሽዱሽተ ኣዋርሕ ወለንታዊ መርመራ ካብ ዝገበሩ 12,891 ዜጋታት፣ 49 ተሰከምቲ HIV ኮይኖም ከም ዝጸንሑ ዝገለጸ ኣቶ ሳልሕ፣ ኣብ 2018 ኣስታት 0.54 ሚእታዊት ዝነበረ መጠን መልከፍቲ፣ ኣብ ዝሓለፈ ሽዱሽተ ኣዋርሕ ናብ 0.38 ሚእታዊት ከም ዝወረደ ኣብሪሁ። ነፍሲ ወከፍ ዜጋ ኩነታቱ ክፈልጥ ኣለዎ፣ ክምርመር ኣለዎ። ዘይሰከፍ ኣይሰከፍ ብዘይግድስ፣ ኩሉ ሰብ ተመርሚሩ ኩነታቱ ክፈልጥ ኣለዎ። ከምቲ ንኻልእ ሕማማት ቸክ ክገብር ደልየ ኢሎም ናብ ሕክምና ከይዶም ዝምርመሩ፣ ንHIV እውን ኩነታቶም ፈሊጦም ክምርመሩ ኣለዎም ኢና ንብል። ስለዚ ነፍሲ ወከፍ ዜጋ ነዚኣ ነቒሕላ ክምርመርን ኩነታቱን ክፈልጥን ይግባእ። ኣብዚ ዝተጠቕሰ ኣዋርሕ ክትትል ቅድሚ ሕርሲ ካብ ዝገበራ 6,996 ነፍሰ ጾራት፣ እተን 0.07 ሚእታዊት ተሰከምቲ ናይቲ ቫይረስ ኮይነን ከም ዝጸንሓ፣ ኣብ ዝሓለፈ 5 ዓመታት ምስ HIV ኤድስ ካብ ዝነብራ ነፍሰ ጾራት ዝተወልዱ ዕሸላት ድማ ብዘይካ ሓደ ብምልኦም ካብቲ ቫይረስ ናጻ ከም ዝኾኑ ኣፍሊጡ። ኣቶ ሳልሕ ብተወሳኺ፣ ተርእዮ ሓድሽ መልከፍቲ ብ50 ሚእታዊት፣ መጠን ሞት ብHIV ኤድስ ድማ ብ75 ሚእታዊት ንምጉዳል፣ ከምኡውን ተጠቃምነት መናውሒ ዕድመ መድሃኒት ናብ 90 ሚእታዊት ክብ ንምባል እቲ ኣሃዱ ሓያል ጻዕሪ የካይድ ከም ዘሎ ገሊጹ። ካብ 2018 ክሳብ 2020 ሓሓሊፉ ብዝተራእየ ነቲ ቫይረስ ዘቃልዕ ሓደጋታት፣ 278 ዜጋታት ኣብ ውሽጢ 72 ሰዓታት ብዝተዋህቦም ጸረ HIV መድሃኒት ክድሕኑ ከም ዝኸኣሉ ጠቒሱ ድማ፣ ስድራ ቤታትን ትካላትን ብዛዕባ HIV ኤድስ ክፉት ልዝብ ከካይዳ ተላብዩ። ቅድመ ምቅላዕን ድሕሪ ምቅላዕን ዝበሃል መድሃኒት ኣሎ። እዚ ዝኾነ ዜጋ ብዝኾነ ምኽንያት ንHIV ምስ ዝቃላዕ፣ ካብ HIV ናጻ ንኽኸውን ተቐላጢፉ ኣብ ውሽጢ 72 ሰዓታት ናብ ትካል ጥዕና ኮይዱ ከምዚ ኣጋጢምኒ ኢሉ ይሕብር። እቲ ትካል ጥዕና ከኣ መርሚሩ፣ ኩነታቱ ኣረጋጊጹ፣ እታ ዘጋጠመቶ ኩነት ከኣ HIV ክትሕልፈሉ ትኽእል እያ ኢሉ እንተኣሚኑ፣ ንዕኡ ዝግባእ መድሃኒት ይህቦ ማለት እዩ። በዚ መሰረት ከኣ HIV በዛ ዘጋጠመቶ ኩነት ከም ዘይሰግሮ ጌርካ ትከላኸለሉ ነዚ ሰብ እዚ። እታ ካልኣይቲ ከኣ ቅድመ ምቅላዕ እያ። እዛ ናይ ቅድመ ምቅላዕ መድሃኒት ንተወሰኑ ኣካላት ሕብረተሰብ ጥራይ ትወሃብ እያ። ንሳ ከኣ በበይኑ ውጽኢት ዘለዎም መጻምድቲ፣ ማለት ሓዲኦም ምስ HIV ዝነብር፣ ሓዲኦም ከኣ ካብ HIV ናጻ ዝኾነ፣ እሞ ከኣ ብሓደ ዝነብሩ፣ ክወልዱ ምስ ዝደልዩ፣ እቲ HIV ዘይብሉ ካብኦም ምእንቲ HIV ከይሓልፎ ንዑ ዝወሃብ መድሃኒት እዩ። ኣብ ዞባ ማእከል ክልተ ኣብ ወለንታዊ መርመራ ጥራይ ዝነጥፋን 35 መርመራ HIV ዘካይዳን ብጠቕላላ 37 ትካላት ጥዕና ከም ዘለዋ፣ 1387 ዜጋታት ድማ ናይ መናውሒ መድሃኒት ዝወስዱ ከም ዘለዉ ሰነዳት ጨንፈር ሚኒስትሪ ጥዕና የነጽር። ኣብ ንኡስ ዞባታት ናቕፋን ኣዶብሓን ኣብ ምክልኻልን ፍወሳን ትራኮማ ስልጠና ተዋሂቡ። ወኪል ኤሪና ዓውድ መሓመድ ዓሊ ንዘዳለዎ ጸብጻብ ሊድያ ተኽለማርያም። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ፣ ዓቕሚ ናይቶም ኣብ ንኡስ ዞባታት ናቕፋን ኣዶብሓን ዝነጥፉ ወከልቲ ጥዕና ዓዲ ክብ ንምባል፣ ኣብ ኣገባብ ምክልኻልን ፍወሳን ሕማም ኩልመት ማለት ትራኮማ ዘተኮረ ስልጠና ሂቡ። እቲ ስልጠና፣ ጠንቅታትን ሳዕቤናትን ሕማም ኩልመት፣ ከምኡውን ኣገባብ ምክልኻሉን ኣቀራርባ ጸብጻብ ናብ ትካላት ጥዕናን ዘጠቓለለ እዩ። ነቲ ስልጠና ዝሃበ ክኢላ መጥባሕቲ ዓይኒ ኣቶ ኣድሓኖም ረዳእ፣ ኩልመት ብጉድለት ንጽህና ዝኽሰት፣ ብእዋኑ እንተዘይተፈዊሱ ድማ ናብ ዑረት ከብጽሕ ዝኽእል ሕማም ከም ዝኾነ መብርሂ ድሕሪ ምሃብ፣ ነፍሲ ወከፍ ዜጋ ኣካላቱን ዝነብረሉ ከባብን ብጽሬት ክሕዝን ምልክታት ናይቲ ሕማም ምስ ዝርኢ ተቐላጢፉ ናብ ትካላት ጥዕና ከይዱ ኩነታቱ ክፈልጥን ኣዘኻኺሩ። ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ምክትታል ዘይተመሓላለፍቲ ሕማማት ኣቶ ፍስሃየ ገርግሽ ብወገኑ፣ ዕላማ እቲ መደብ ኣፍልጦ ሕብረተሰብ ክብ ብምባል፣ ተርእዮ ናይቲ ካብ ሰብ ናብ ሰብ ዝመሓላለፍ ሕማምን ሳዕቤናቱን ንምግታእ ከም ዝኾነ ሓቢሩ። ኣቐዲሙ ብደረጃ ዞባ ብዝተገብረ መጽናዕቲ፣ እቲ ሕማም ኣብ ንኡስ ዞባታት ናቕፋን ኣዶብሓን ከም እተራእየ፣ ንምግትኡ ብዝወጸ መደብ ድማ፣ ኣብ ትካላት ጥዕና መጺኦም ካብ ዝተራእዩ ነበርቲ ን30 መጥባሕቲ ቅርኒብ ዓይኒ ክግበረሎም እንከሎ፣ ብሓበላ ዓይኒ ተጠቒዖም ዝጸንሑ 86 ከኣ ናብ ከረን ከይዶም ከም ዝሕከሙ ከም እተገብረ ጠቒሱ፣ ናይ ጎስጓስን ፍወሳን መደባት ብሰፊሑ ይሰላሰል ከም ዘሎ ገሊጹ። እቲ ስልጠና ኣብቲ ጥዕና ሕብረተሰብ ንምውሓስ ብሓፈሻ፣ ዑረት ንምክልኻል ድማ ብፍላይ ዝካየድ ዘሎ ዕቱብ ስርሓት ልዑል ኣበርክቶ ከም ዘለዎ ዝሓበረ ሓላፊ ምምሕዳርን ፋይናንስን ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ናቕፋ ነርስ ዮናታን ወልዱ፣ ሰልጠንቲ ንዝቐሰምዎ ትምህርቲ ብግብሪ ክሰርሕሉ ኣተሓሳሲቡ። ኣብ ምምሕዳር ከባቢ ፋና ንኡስ ዞባ ሓጋዝ ሓምላይ ወፍሪ ልምዓት ንምዕዋት ኣብ ምፍዋስ ማይ ኩዕታትን ዕቃበ ኣግራብን ዘተኮረ ሰፊሕ ወፈራታት ይሰላሰል ኣሎ። ብመሰረት እቲ መደብ ነበርቲ ዓድታት ዕጨት ጻዕዳን ሸላላይን ካብ መፈለምታ ወርሒ ሓምለ ጀሚሮም ብጋንታታት ተወዲቦም ብዘካየድዎ ዘለዉ ስራሕ ዛጊት ኣስታት 6 ኪሎ ሜተር ዛላታትን ብርክት ዝበለ ከትርታትን ከም ዝሰርሑ ወደብቲ ናይቲ ስራሕ ገሊጾም። እዚ ከምዚ ኢሉ እንከሎ ኣብ 2007 ኣብ ሽላሻይ ብዝተሰርሐ ራህያ ድበት መሊኣ ትሕዝቶ እትሕዞ ማይ ብምንቁልቋሉ ብልዑል ተሳትፎ ህዝብን ሞያውያን ሕርሻን ከም ተጸርገትን እኹል ማይ ከም ዘዋህለለትን ወኪል ኤሪና ሓቢሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ ፕሬዚደንታዊ ምርጫ ኬንያ ምክትል ፕሬዚደንት ዊልያም ሩቶ ከም ተዓወተ ኣቦ ወንበር ኮሚሽን ምርጫ እታ ሃገር ከም ዝገለጸ ማዕከናት ዜና ኣቃሊሐን። ብመሰረት መግለጺ እቲ በዓል ስልጣን፣ ምክትል ፕሬዚደንት ኡሁሩ ኬንያታ ኮይኑ ን10 ዓመታት ከገልግል ዝጸንሐ ዊልያም ሩቶ 50.5 ሚእታዊት ድምጺ ብምርካብ ኣብ ልዕሊ ቀንዲ መወዳድርቱ ራይላ ኦዲንጋ ከም ተዓወተ እዩ ዝጋዋሕ ዘሎ። ይኹን እምበር ኣርባዕተ ካብቶም ሸውዓተ ኮሚሽነራት ምርጫ ነቲ ውጽኢት ከም ዘይቅበልዎ ገሊጾም ኣለዉ። ሩስያ ጸጥታ ሓውሲ ደሴት ኮርያ ንምውሓስ ምስ ሰሜን ኮርያ ከም እትተሓባበር ፕሬዚደንት ቭላድሚር ፑቲን ገሊጹ። ፕሬዚደንት ፑቲን ትማሊ 14 ነሓሰ ናብ ፕሬዚደንት ሰሜን ኮርያ ኪም ጆን ኡን ኣብ ዝሰደዶ ናይ ጽሑፍ መልእኽቲ፣ ሃገሩ ጸጥታ ዞባ ኤስያ ብሓፈሻ ናይ ሓውሲ ደሴት ኮርያ ድማ ብፍላይ ንምውሓስ ብዕቱብ ከም እትሰርሕ ኣነጺሩ። ፕሬዚደንት ፑቲን ብተወሳኺ ኣብ መንጎ ሩስያን ሰሜን ኮርያን ዘሎ ኩሉ መዳያዊ ምትሕግጋዝ ንምድንፋዕ ከም ዝሰርሕ ቃል ኣትዩ። ፕሬዚደንት ሰሜን ኮርያ ኪም ጆን ኡን ብወገኑ ኣብ ዝሰደዶ መልእኽቲ፣ ሃገሩ ምስ ሩስያ እትገብሮ ምትሕብባርን ምትሕግጋዝን ብዝሰፍሐ መልክዑ ከም እትቕጽሎ ኣረዲኡ። ፕሬዚደንታት ቭላድሚር ፑቲንን ኪም ጆን ኡንን ኣብ 2019 ኣብ ዘካየድዎ ርክብ፣ ሩስያን ሰሜን ኮርያን ኩሉ መዳያዊ ዝምድነአን ከደንፍዓ ከም ተሰማምዓ ይዝከር። ኣብ ሰፊሕ ክፋል ሱዳን ዝወቅዕ ዘሎ ዝናብ ብዘስዕቦ ዘሎ ሓደጋታት ዕለቕለቕ ከቢድ ሰብኣውን ንዋታውን ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ተፈጥሮኣዊ ሓደጋ ዛጊት 50 ሰባት ከም ዝሞቱን ልዕሊ 8000 ኣባይቲ ከም ዘዕለቕለቐን መንግስታዊ ምንጭታት ሱዳን ሓቢሮም። ብዘይካዚ ብሰንኪ እቲ ዕለቕለቕ ኣብ ጽላት ሕርሻ ከቢድ ዕንወት ከም ዝወረደ እቲ ሓበሬታ ብተወሳኺ ኣፍሊጡ። ኣብ ሱዳን ኣብዚ ወቕቲ እዚ ዘጋጥም ሓደጋታት ዕለቕለቕ ሰብኣውን ንዋታውን ክሳራታት ከውርድ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ዝሓለፈ ዓመት ብተመሳሳሊ ሓደጋ ልዕሊ 80 ሰባት ከም ዝሞቱን ኣሽሓት ኣባይቲ ከም ዝዓነወን የረድኡ። ኣብ 2020 ብዝተኸስተ ሓደጋታት ዕለቕለቕ እውን ልዕሊ 100 ሰባት ከም ዝሞቱን ኣስታት 100,000 ኣባይቲ ከም ዘዕለቕለቐን ናይ ሽዑ ጸብጻባት ይጠቕሱ። እስራኤል ትማሊ 14 ነሓሰ ኣብ ከባቢታት ርእሰ ከተማ ደማስቆ ሶርያ ብዘካየደቶ መጥቃዕትታት ሚሳይል ሰብኣዊ ክሳራ ወሪዱ። ብሰንኪ እቲ መጥቃዕቲ ሰለስተ ኣባላት ሰራዊት ሶርያ ከም ተቐትሉን ካልኦት ሰለስተ ከም ዝቖሰሉን ማዕከናት ዜና ሶርያ ኣፍሊጠን። ሓይሊ ኣየር ሶርያ ንዝበዝሐ ካብቲ ሚሳይላት ዒላምኡ ከይወቕዐ ከም ዘበርዓኖ፣ በዚ ድማ መጠናዊ ንዋታዊ ዕንወት ጥራይ ከም ዝወረደ ኣፍሊጡ ኣሎ። ይኹን እምበር፣ እስራኤል ነዚ ካብ ሮራታት ጎላን ከም ዝተኮሰቶ ዝግለጽ ዘሎ ሚሳይላት ኣመልኪታ ዛጊት ዝሃበቶ መግለጺ የለን። እስራኤል ኣብ ልዕሊ ዒላማታት ሶርያ ጥራይ ዘይኮነ፣ ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን እውን ተደጋጋሚ መጥቃዕትታት ከተካይድ ከም ዝጸንሐት ዝጠቐሱ ጸብጻባት፣ ኢራን እውን ኣብ ርእሰ ምምሕዳር ኩርዲስታን ናይ ዒራቕ ኣብ ልዕሊ ዝርከብ ዒላማታት እስራኤል ናይ መልሰ ግብሪ መጥቃዕትታት ከም እተካይድ የረድኡ። እዚ እስራኤል ኣብ ሶርያ ተካይዶ ዘላ ተደጋጋሚ መጥቃዕትታት፣ ነቲ ኣብታ ሃገር ተኸሲቱ ዘሎ ግዳማዊ ምትእትታው ዝጠንቁ ቅልውላው መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሓለዋ ሰውራ ኢራን ኣብ ዘይሕጋዊ መሸጣ ነዳዲ ዝተዋፈረት ኣብ ወሽመጥ ፋርስ እትንቀሳቐስ ንዝነበረት መርከብ ከም ዝሓዘ ትማሊ 14 ነሓሰ ኣፍሊጡ። እታ መርከብ ናበይ ትጓዓዝ ከም ዝነበረትን ዋንነታ ንምርግጋጽን መርመራ ይካየድ ከም ዘሎ ሓለዋ ሰውራ ኢራን ገሊጹ ኣሎ። ሓለዋ ሰውራ ኢራን ከም ኣካል እቲ ጸጥታ ወሽመጥ ፋርስ ንምውሓስ ዘካየዶ ዘሎ ምንቅስቓስ፣ ኣብ ዝሓለፈ ወርሒ ሰነ ዝዓበየ ናይ ቅርሰና መርበብ ኣብ ትሕቲ ቁጽጽር ከም ዘእተወ ምሕባሩ ኣይርሳዕን። እቲ መርበብ ብዘይሕጋዊ ኣገባብ ናብ ጎረባብቲ ሃገራት ነዳዲ ከሰጋግር ከም ዝጸንሐ መንግስቲ ኢራን ኣብ እዋኑ ሓቢሩ እዩ። ሓለዋ ሰውራ ኢራን ኣብ ወሽመጥ ፋርስ ዝካየድ ዘይሕጋዊ ንጥፈታት ንምግታእ ብመጥቃዕቲ ዝተሰነየ ስርሒት ከካይድ ከም ዝኽእል ከጠንቅቕ ጸኒሑ ኣሎ። ኣሜሪካ ኣብ ወሽመጥ ደሴት ታይዋን እተካይዶ ናይ ሓይልታት ኣየር ከምኡውን ባሕሪ ምንቅስቓስ ከም እተሐይሎ ገሊጻ። ኣብቲ ማያዊ ኣካል ኮለላ ከተካይድ መሰል ከም ዘለዋ ዝጠቐሰት ኣሜሪካ፣ ካብ ዝመጽእ ቀረባ ሳምንታት በቲ ወሽመጥ ስሩዕ ናይ ምትሕልላፍ ንጥፈታት ከም እትገብር ኣፍሊጣ ኣላ። እዚ ከምዚ ኢሉ እንከሎ፣ ጉጅለ ልኡኽ ሓገግቲ ኣካላት ኣሜሪካ ናይ ክልተ መዓልታት ምብጻሕ ንምፍጻም ሎሚ 15 ነሓሰ ናብ ደሴት ታይዋን ከም ዝኣተወ ተቓሊሑ። ዑደት ናይዚ ኣሜሪካዊ ጉጅለ ሒደት መዓልታት ድሕሪ እቲ ኣፈኛ ባይቶ ወከልቲ ህዝቢ ናንሲ ፔሎሲ ናብታ ደሴት ዘካየደቶ ተኹታኺ ምብጻሕ እዩ ዝፍጸም ዘሎ። በዚ ድማ እዚ ሓድሽ ዑደት ኣብ ደሴት ታይዋን ተፈጢሩ ንዘሎ ወተሃደራዊ ወጥሪ ዝኸፍአ ኣንፈት ከየትሕዞ ስግኣት ኣሎ። ሉዓላውነታን መሬታዊ ሓድነታን ንምውሓስ ኣብ ከባቢ ወሽመጥ ታይዋን ገዚፍ ወታደራዊ ልምምድ ከተካይድ ዝጸንሐት ቻይና፣ ናብቲ ከባቢ ተወሰኽቲ መራኽብ ውግእ፣ ሚሳይላትን ካልእ ዝተራቐቐ ኣጽዋርን ከም ዘዋፈረት ተገሊጹ። ቻይና ኣገዳሲ ምስ ዝኸውን፣ ነታ ደሴት ንምጽንባር ሓይሊ ክትጥቀም ከም ትኽእል ኣቐዲማ ከተጠንቅቕ ጸኒሓ እያ። መንግስቲ ሰሜን ኮርያ ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ኣብ ጉዳይ ኒውክሌሳዊ መደባት ሃገሩ ዝሃቦ መግለጺ ርትዓዊ ከም ዘይነበረ ብምውቃስ ኮኒንዎ። ኣብ ዝሓለፈ ሳልስቲ ናብ ደቡብ ኮርያ ምብጻሕ ብምክያድ ምስ ፕሬዚደንት ሃገር ዮን ሱክ ዮል ዝተዘራረበ ኣንቶኒዮ ጉተረሽ፣ ኒውክሌሳዊ መደባት ሰሜን ኮርያ ንምግታእ ንዝካየድ ጻዕሪ ከም ዝድግፎን ከም ዘተባብዖን እዩ ገሊጹ። ኒውክሌሳዊ መደባታ ኣካልቲ ሉዓላውነታ ንምውሓስ እተካይዶ ዘላ ወተሃደራዊ ንጥፈታት ምዃኑ ዝጠቐሰት ሰሜን ኮርያ፣ ሚስተር ጉተረሽ ዝሃቦ መግለጺ ንቅልውላው ሓሲ ደሴት ኮርያ መሊሱ ዘጓሃህር ምዃኑ ኣረዲኣ። ሰሜን ኮርያ ኣብዚ ዓመት እዚ ብርክት ዝበለ ፈተነታት ሚሳይል ከም ዘካየደት ዝጠቐሱ ጸብጻባት፣ እቲ ስጉምቲ ኣብ ልዕሊ ኣሜሪካን ኣብ ኤስያ ዝርከባ መሻርኽታን ሻቕሎት ከም ዝፈጠረ የረድኡ። እታ ሃገር ኣብ ቀረባ መጻኢ ኒውክሌሳዊ ኣጽዋር ክትፍትን ከም እትኽእል ተጠንቅቕ ብምህላዋ፣ እቲ ሻቕሎት መሊሱ ክውስኽ ከም ዝኽእል እውን ይሕበር። ባይቶ ጸጥታ ሕቡራት ሃገራት ድሕሪ እቲ ፈተነታት ኣብ ልዕሊ ሰሜን ኮርያ ተወሳኺ እገዳታት ክውስን ብ26 ግንቦት ብኣሜሪካ ንዝቐረበ እማመ፣ ቻይናን ሩስያን ብዘለወን ናይ ቀውፊ መሰል ከም ዝዓገተኦ ይዝከር። ኣብ ሶማልያ ዝሓለፈ ክልተ ተኸታታሊ ዓመታት ክራማት ድኹም ብምንባሩ፣ ልዕሊ 7 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ከም ዘለዉ ጸብጻባት ውድብ ሕቡራት ሃገራት ሓቢሩ። በቲ ተርእዮ ብገምጋም 1.5 ሚልዮን ቆልዑ ብዓጸቦ ተጠቒዖም ምህላዎም እቶም ጸብጻባት ብተወሳኺ ኣረዲኦም። ኣብ ሶማልያ ተኸሲቱ ዘሎ ብርቱዕ ደርቂ ኣብ ዝሓለፈ 40 ዓመታት ኣብታ ሃገር ካብ ዘጋጠመ ተመሳሳሊ ተርእዮ እቲ ዝኸበደ ምዃኑ ይግለጽ። ካብ ምጅማር ናይዚ ዓመት እዚ ጥራይ ብሰንኪ እቲ ተርእዮ ኣስታት 1 ሚልዮን ሶማላውያን ከም ተመዛበሉ ክፍለጥ ተኻኢሉ ኣሎ። ኣብታ ሃገር ኣብ ቀረባ ግዜ እኹል ዝናብ እንተዘይወቒዑ ከቢድ ቅልውላው ከየስዕብ ናይ ቀረባ ተዓዘብቲ ስግኣቶም ይገልጹ። ብደረጃ ዓለም ክሊማዊ ምምዝባል ዝጠንቆ ደርቂ እናወሰኸ ይመጽእ ከም ዘሎ ጸብጻባት የረድኡ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ሸውዓተ ተፋንዮም። ሓድሽ መልከፍቲ HIV ኤድስ ንምግታእ ንቑሕ ተራ መንእሰያት ክዓዝዝ መዘኻኸሪ ቀሪቡ። ኣብ ንኡስ ዞባታት ናቕፋን ኣዶብሓን ኣብ ምክልኻልን ፍወሳን ሕማም ትራኮማ ዘተኮረ ስልጠና ተዋሂቡ። ኣብ ፕሬዚደንታዊ ምርጫ ኬንያ ምክትል ፕሬዚደንት ዊልያም ሩቶ ከም ተዓወተ ኣቦ ወንበር ኮሚሽን ምርጫ እታ ሃገር ገሊጹ። ሩስያ ጸጥታ ሓውሲ ደሴት ኮርያ ንምውሓስ ምስ ሰሜን ኮርያ ከም እትተሓባበር ገሊጻ። ኣብ ሱዳን ብሓደጋታት ዕለቕለቕ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። ዜና ተፈጺሙ። ብሩኽ ለይቲ።